ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን፣ ኣነ ልሙድ ሓውኩም ኣብርሃም ፈልጡኒ ኢኹም። ሎማዓንቲ ከም ኩሉ ግዜ መጺአ ክዛረብ ምሳኹም ብዛዕባ ጉዳይ ሃገርና። ሕጂ ናይ ሎማዓንቲ መደብ ቁሩብ ፍልይ ኢሉ እዩ። በዚ ሓደ ገጽ ንሕና ኤርትራውያን ኣብ ስደት ኣለና፣ በቲ ሓደ ገጽ ንሳቶም ኣብቲ ኤርትራ ተሪፎም ዘለዉ ማለት ወይ ካብዚ ዓዲ ወጺኦም ኣብቲ ከባቢ ናይ ኤርትራ ዘለዉ፣ ኣብ ዶብ ናይ ኤርትራ፣ ኣብ ትግራይ፣ ኣብ ሱዳን ትኾኑ። ሕጂ ንሕና እቲኦም ኣብዚ ዘለና ኤርትራውያን ብፍላይ እቲኦም ፖለቲካል ኢንተረስት ዘለና ኣብ ላይፋት ወፂና ንህዝቢ ክውክል ፍትን ዘለና እንታይ እቲ ናትና ዕላማ ክኸውን ዘሎ ሎማዓንቲ ምሳኹም እየ ክዛረበሉ ደልየ ዘለኹ። ከዓ ነቲ መጻኢ ናቲ ሓሳባት መግለጺ ክህበኩም ደልየ ኣለኹ። ሕጂ በቲ ሓደ ገጽ ህግደፍ ኣለዉ ኣብዚ ስደት፣ ንሕና ፈልጦም ኢና፣ ምሳና ኣብዚ ኣለዉ፣ ኣብ ስደት ነብሩ፣ በርገር እናበልዑ ጽቡቕ ላይፍ ነሕልፉ፣ ንኢሳያስ ድግፍዎ። ኣሕዋትና እናሞቱ ኣብ ባሕሪ ኣብ ሊብያ እናጠፍኡ እንታይ ገበሩ? ጓይላ ገበሩ። ከምዚ ረእይዎ። ከም ዝረኣናዮም ብጣዕሚ ሕጉሳት እዮም። እሶም፣ እቲ ህዝቢ ጠፍእ ኣሎ፣ ግን ንዖም የገድሶምኒ። እሶም ኣብዚ ጽቡቕ በርገር እናበልዑ፣ ደቆም ጽቡቕ ትምህርቲ እናተምሃሩ፣ ናብ ኤርትራ ብጽሕ ኢሎም ምልስ እናበሉ 200 ከፊሎም ወላ ሓንቲ ሽግር የብሎምን። እቶም ጠፉ ዘለዉ ኸዓ ንዖም ተጋሩ እዮም ወይ ዓጋመ እዮም ብልዎም፣ ግን ኤርትራውያን እዮም። ደቀባት እዮም መብዛሕትኦም ጠፉ ኣለዉ ወይ ተኣሲሮም ኣለዉ ወይ ኣብ ገለ ከርተት ብላ ኣለዉ። ስለዚ በቲ ሓደ ገጽ እዚ ሽግር ኣለና ናይ ህግደፍ። ግን እንታይ ንግበር? መብዛሕትኦም ካብኦም ኸዓ ኤርትራውያን እዮም፣ ኣሕዋትና እዮም። ስለዚ ምስኦም ኣብ ጣውላ ቀሪብና ክራዳእ ክእል ኣለና። ሕጂ በቲ ሓደ ገጽ እሱ ኣሎ፣ በቲ ካልኣይ ገጽ ካልእ ሽግር ኣለና። እንታይ እዩ? እቲ መንእሰይ ጠፍእ ዘሎ ኣብ መስተ፣ ኣብ ቁማር፣ ኣብ ወልፊ፣ ከምቲ ኣነ ጠፋእዎ ዝነበርኩ ከም ውላድ ዲያስፖራ ኣነ ባዕለይ ጠፊኤ ነይረ። ያ ፈልጡኒ ኢኹም፣ ድናተይ ታሪክ 100 ግዜ ነጊረኩም። ከምኡ ብዙሓት ኣለዉ ካልኦት ውላድ ዲያስፖራ ተኮይኖም ወይ ሓደሽቲ ዝመፁ ጠፉ ዘለዉ ኣብ መስተ፣ ኣብ ባእሲ፣ ኣብ ቁማር፣ ኣብ ወልፊ፣ ከም ኣብዚ ሕጂ ረእይዎ። Hey, do fuck you, come here. Come here, motherfucker. What is this here? What? Ey, hier sind Leute, ruf lieber die Bullen. Ruf du! Ich sag ja, ruf doch die Bullen, aber du kannst hier keine Flaschen reinschmeißen. Normale Leute, ich weiß es nicht. Ich weiß es nicht, aber ruf die Bullen. Anders kannst du es nicht klären. Du kannst hier nicht Flaschen reinschmeißen, was kaputt machen. Ey, reiß dich zusammen. Aber ganz schnell. Ey, keine Flasche, hier sind normale Leute. Die haben mit dem Wichser nichts zu tun. Das sind normale Leute. Das musst du wissen. Was hat er gemacht? Keine Ahnung, aber Leute haben damit nichts zu tun. Ruf die Bullen, ruf die Bullen. Wir machen keine Scheiße, weißt du? Wir sind, ich weiß nicht, andere. Dann ruf die Polizei. Aber du kannst hier keine Flaschen einschmeißen. Hallo, komm da raus. Jetzt kommt Polizei, egal. Normale Leute haben damit nichts zu tun. Hier, fass mich nicht an. እወ፣ ከም ኣብቲ ቪድዮ ረኣናዮ፣ ርኢኹሞም እዞም ንኣሽቱ መንእሰይ ሰለስተ መስተ ሰትዮም ኣብ ሓደ ዱካን ኣትዮም። ኣብቲ ዱካን ምናልባት ረቢሾም ነይሮም፣ ግን እቲ ሰብኣይ ሃማን ተጋግዩ። እቶም ሰራሕተኛ ናይቲ ዱካን ማለት እዞም ጸዓዱ ኣብዚሖሞ እዮም። ጌጋ እዩ ንመንእሰይ ከምዚ ኢልካ ክሃርሞ፣ ከምዚ ኢልካ ክሰጎ። ስለዚ እሶም እዮም ኣብቲ ቅኑዕ መገዲ ነይሮም ወይ ኣብቲ ቅኑዕ ገጽ። ጥራሕ ፖሊስ ጽዒኻ ከምቲ ሰብኣይ ተዛረበ ሃማን ብጀርመን ከምኡ ገሊጹሎም። ፖሊሳይ ደውሉ፣ ፖሊስ ደውሉ ኢሎም፣ ግን እሶም ስለ ዝሰኸሩ፣ መስተ ስለ ዝሰተዩ ንዖም ክርድኦም ኣይከኣለን። ተረዲእኩም? እዚ እቲ ሽግር፣ እቲ መንእሰይ መስተ ተሰትዩ፣ ብፍላይ ጸሊም ስለ ዝኾነ፣ ንሕና ኤርትራውያን ጸለማት ኢና፣ እንድዒ ንስኹም ካልእ ሕብሪ ኣለኩም ተኮይንኩም ኣነ ኣይፈልጥን እየ፣ ግን ንሕና ኣፍሪካዊ ኢና፣ ኦሪጂናል ጸለማት። ስለዚ ንሕና ኢና ኩሉ ሳዕ ሰዓር። መስተ ተሰትዩ ሃማን ሓቀኛ ተኮይንካ ኣብ ጸዓዱ ሃገር፣ እቶም ጸዓዱ ኩሉ ሳዕ ምስ ጸዓዱ እዮም ብሓንሳብ ላገቡ። ስጋ መሬት ወዲያ ሓመድ ኣልዒላ ይትስእ። ስለዚ ጻዕዳ ንጻዕዳ ይድግፍ። ዓዱ እዩ እዚ፣ ናቶም መሬት እዮም፣ እሶም ደቀባት፣ ንሕና ጋሻ ኢና ኣብዚ። ስለዚ መንእሰይ ብፍላይ መዓልቲ ግዜ ኣብ ዱካናት ናይ ጸዓዱ መስተ ሰትዩ ክኣቱ የብሉን። ሕጂ ኣብዛ ጉዳይ እቶም መንእሰይ እዮም ሓቆም ነይሮም፣ ግን ስለ መስተ ዝሰተዩ በቃ ተጸሊሎም፣ ዓዊሮም፣ ዓይኖም ተዓጽዩ። ኣብ ሓደ ካልእ መደብ ከማን ተዛሪበሉ ነይረ እዚ ነገር፣ ግን ነታ መደብ ኣውፅያ ነይረ። ሕጂ ደጊመ ዛረበልኩም ኣለኹ። ስለዚ ተጠንቀቁ፣ መስተ ምስታይ ግደፉ። መንእሰይ ኩላትኩም ኣብዚ ጀርመን ዘለኹም ምሳይ ኣብቲ ቀጻሊ ብዙሕ ምሳኹም ክዛረብ እየ በዚ ጉዳይ። መስተ፣ ወልፊ፣ ቁማር፣ ከምዚ ወልፍታት ኩሉ ክዛረበሉ ኢና። ግን ኣብ ሙሉእ ዓለም ዘለኹም መንእሰይ እዚ መስተ ምስታይ ኮንትሮል ግበሩ። ተኺኢልኩም ኣትሕትዎ፣ ተኺኢልኩም ግደፍዎ ሓደ መዓልቲ። ማለት ሰብ ኩሉ ክፍትን ክእል እዩ ኣብ ናቱ ህይወት። እዚ ካልእ ወልፍታት ዘሎ ከም ዓብዪ ገረብ፣ ቆጽሊ፣ ማሪዋና ኩሉ ክፍትንዎ ኩሎም ሽግር የብሉ፣ ምንም ሽግር የብሉ። ግን ሓደ መዓልቲ ክመጽእ ኣለዎ፣ ሽዑ ክነቅሕ ኣለካ፣ ክርዳእካ ኣለዎ። ኮምፔር ተገይርካዮ እቲ ለውጢ ምስቲ ጎድኣካ ኣብቲ ወልፊ ማለት እቲ ጎድኣካ ይበዝሕ። ስለዚ ሓደ መዓልቲ ክገድፎ ኣለካ ናይ ግድን። ከምኡ ከማን ሽጋራ፣ እቲ ጉድኣት ናይ ሽጋራ ቀስ ኢሉ ይመጽእ። ስለዚ ብዙሕ ሰብ ዕሾ ስኢሉ ሽጋራ ዝስሕብ ሙሉእ ናቱ ላይፍ። ሽዑ ዳሕራይ ሃርት ኢንፋክት ሓምም፣ ስትሮክ ሓምም፣ ብጣዕሚ ሕማቕ ሕማማት መጹ። ብዙሓት ኣለዉ እግሮም ቆረጹ። ኣቦታት ኣለዉ፣ ሕጂ ኣነ ምስኦም ኣብ ዝዓበኹ፣ ከማይ ደቆም ኣብ ዝተወለዱ፣ ግን ኣቦታትና እዮም ምስኦም ሕጂ እግሮም ተቆረጹ ኣለዉ። ብሰንኪ ሽጋራ፣ ብሰንኪ መስተ ብዙሕ ዝሓመሙ። ተረዲእኩም? ስለዚ ተጠንቁ። ኣነ ርእየ እየ ዛረብ ዘለኹ። ስኢሎም ካብ ንፋስ ኣምጻልኩም ዘለኹ ክቡራት ኣሕዋት። ሕጂ ከምቲ ረኣናዮ እዚ ሽግራት ኣሎ። በቲ ሓደ ገጽ ከምቲ በልኩም እዚኦም ህግደፍ ጓይላ ገብሩን ኣሕዋቶም እናሞቱ፣ በቲ ሓደ ገጽ እዚኦም ኣብዚ ዝጠፍኡ ዘለዉ መንእሰይ። ሕጂ ንሕና እንታይ ንግበር? ነቲ መጻኢ እዚኦም ኣብዚ ስደት ዘለና፣ ብፍላይ እቶም ውክል ዘለና ንህዝቢ ተሓቢርና መፍትሒ ክረክብ ክፍትን ኣለና። ጥራሕ ናብ ኤርትራ ምጥማት ኣይኮነን፣ ጥራሕ ንኢሳያስ ምጽራፍ ኣይኮነን። ተረዲኩም? ንሕና ኣብዚ፣ እቲ ኣብዚ ዘሎ፣ ኣብ ዲያስፖራ ዘሎ ሰብ መጀመርታ ንዑ ነጠርንፎ፣ ናብ ቅድሚት ንወሰዶ። ብፍላይ እቲ ጠፍእ ዘሎ፣ ነዞም ጠፍኡ ዘለዉ፣ እቲኦም ኣብ ስራሕ ዘለዉ፣ ኣብ ጽቡቕ መደባት ዘለዉ፣ ኣብ ጽቡቕ መገዲ ኣለዉ፣ ንዖም ብዙሕ ሓገዝ የድልዮም እዩ። ተረዲኩም? ኩሉ ሰብ፣ ኩሉ ኤርትራዊ ኣብ ውሽጡ ፈልጥ እዩ፣ ኣብ ዓድና ዲሞክራሲ የድልየና ኣሎ። ተረዲኩም? ሕጂ ኣነ ከም ውላድ ዲያስፖራ እንታይ ሕግን ፍትሕን እንታይ ዲሞክራሲ ጽቡቕ ገይረ ይፈልጥ። ስለዚ ኣነ ኸዓ ሓቀኛ ሰብ ተኾይነ ናይ ግድን ክፍትን ኣለኒ ነቲ ናተይ ሃገረይ ክምዕብሎ። ጀርመን ሕጂ ዲሞክራሲ ኣለዎም፣ ናጽነት ናይ ዛረባ፣ ናጽነት ናይ ሓሳብ፣ ከምኡ ኩሉ ጻዕዱ ሃገራት። ከምኡ ኸዓ ንኤርትራ ኣነ ከምኡ እየ ተስፋ ዘለኒ፣ ከምኡ እየ ክገብረላ ደሊ። ግን ኣነ ኤርትራዊ እየ፣ ኣነ ናብ ኮንጎ ከይደ ሕጂ ሙሉእ ኣፍሪካ ጸገም ኣለዋ። ብዙሓት ህግደፍ ብሉ ሙሉእ ኣፍሪካ ጸገም ኣለዋ። ስለዚ ከምዚ ግን ኣነ ኤርትራዊ ስለ ዝኾንኩ እቲ ናይ ካልእ ኣፍሪካ ርድኣኒ፣ ግን መጀመርታ በቲ ናተይ ሃገረይ ይጅምር። ስለዚ መጀመርታ ምስ ኤርትራ መንግስቲ እየ ክዛረብ፣ ንኤርትራ መንግስቲ ክምዕብሎ እየ ክፍትን ክጽዕር። ሕጂ ኣብዚ ናተይ ጉዳይ እዚ ጉስጓስ፣ ነቲ ሰብ፣ ነቲ መንእሰይ ክጸሪ፣ ክነቅሕ፣ ካብቲ ወልፍታት ክወጽእ፣ ንዓይ ብርቱዓት ንሕዋተይ ኣብ ጎነይ ከድልየኒ ኣሎ። ሕጂ ከም ትረኣኹ እዚ ደንበ ፍትሒ ብዙሓት እዮም ላይፍ ወጺኦም ዛረቡ፣ ኮንፊደንስ ኣለዉ፣ ንፉዓት ኣለዉ። ግን ክልተ ኣለዉ ሕጂ ኣነ ክሓቶም ደልየ ዘለኹ ኣብዚ ቅድሚ ህዝቢ ማለት፣ ንዓና ኣብዚ ጉዳይ ክሕግዙና። እቲ ናቶም ፖለቲካል መርገጺ ናቶም እዩ። ተረዲእኩም? ተስፋጽዮን ሕጂ ኣብ ፎር ኤግዛምፕል ኮንፊደንስ ኣለዎ። እቲ ሰብኣይ ጽቡቕ ይዛረብ፣ ብርቱዕ እዩ ኣብ ዛረባ ማለት፣ ኣብ መግለጺ ናብ ሰብ ምዝርጋሕ። ብዙሓት መጺኦም ተጠሊዕኹም ንዑ ሰምዕዎ። ተረዲእኩም? ኣብቲ ናይ ሰልጠና ሃማ ምስ ተዛረበ 10,000 መጺእኹም ነርኩም። ስለዚ ናይ ዛረባ ኮንፊደንስ ኣለዎ። እቲ ናቱ ፖለቲካ መርገጺ ብጸግዒ ንግደፎ። ሕጂ ግን ንዑ እንኮ ደልየ ዘለኹ፣ ኣነ ኣብዚ መግለጺ ንመን እየ ደልየ ዘለኹ? ኣብዚ ናተይ ጉዳይ ሓደ ገጽ ማማ ጉዒ፣ ምናልባት ተተጋግየ ሽም ይቅሬታ ማማ ጉዒ፣ ብጣዕሚ እየ ፈትወኪ፣ ብጣዕሚ እየ መስግነኪ። ኩላትኩም ፈልጥዎ ማማ ጉዒ ንህለት። መቐመጢ ፕሮግራም ግበሩ፣ ዝኾነ ነገር ናይ ቆልዑ መፃወቲ ግበሩ፣ ከምኡ እዮም ዝገብሩ ናይ ግደፍ። ሓደ ልቢ፣ ሓደ ቃል ከዓ ንኹን። ኣስላማይ ክርስትያን ከይበሉ ኣይኮኑን እዮም ተሰዊኦም ኣሕዋትና። ንኩለጉዛይ፣ ንሰራየ፣ ንሓማሴን፣ ንትሽዓተ ብሄራት ኣይኮኑን እዮም ተሰዊኦም ኣሕዋትና። ኣብ ፌስቡክ ግን ብዙሕ ሰማዕ ኣሎ እዝንና። ኣንብቡ። ከምዚ ሓውና ሒዝዎ መፂኡ ዝነበረ ታሪኽ ኣንብቡ። ናይ ግደፍ ኣንስቲ ረኣይዎም። እንታይ ይብላ ነይረን ትማሊ? እንታይ እየን ይደርፋ ነይረን? ናይ ኣብይ ኣሕመድን ናይ ኢሳያስ ኣፈወርቂ ገይረን ኣብ ታቤላ ገይረን ክስዕስዓ ርእየን ኣነ። እዚአን ግን ኤርትራውያን ኣይኮነን። እቲ ሓቀኛ ኤርትራዊ ተደፊኡላ እዩ ንኤርትራ። እቲ ሓቀኛ ኤርትራዊት ቅድሚት ሓሊፋትላ እያ ንኤርትራ። ተሰንኪላትላ እያ ንኤርትራ። ኣነ ክዛረበላ ከማን ንክዛረበላ ንኤርትራ ከማን ኣይበቅዕን እየ። ኣብ ክንዲ ህዝበይ ግን ከእዊ ደልየ። ኣብ ክንዲ መሬተይ ከእዊ ደልየ። ኤርትራ፣ ኤርትራ ሽማ ጥራሕ እያ ደላ። የላን ግን መሬታ የለን። መሬታ የለን ምዃኑ እዩ። ሓሪሶም ከይበልዑ ከማን እንዳ ጉሻ ኣይትዘርኡን ኢኹም፣ ጣፍ ኣይትደግምዎን ኢኹም ኢሎም ሒዞም ኣለና ንሕና ሓረስቶት። እንታይ ኢና ክንርኢ ደሊና? ኣምፅኦና ንስኹም። ኡይ ይበላ ይዛረባ። ንምንታይ ኢና ንፈርሕ? ኣብ ክንዲ ገዛ፣ ገዛ ብዘይ ኣሕዋትኩም እንታይ ክኾነኩም? ንስንኩላን ንደቂ ሰማእታት እንዳበሉ ገንዘብ ይወፅእ ኣሎ። ኣበይ ነቲ ገንዘብ? እዚኦም ባይ ፍድጅ ኣብ ዓዲ እንግሊዝ ዝሓለፈ ብቐዳማይ። ብምንታይ ሓሊፉ እቲ ሆቴል? ኣደ ስዉእ ትሞት ትልምን ኣላ ኣብ ሱዳን። ሪኢኹማ ትኾኑ ኢኹም ኣደ ቅዱሳን። ኣብ ምሉእ ፌስቡክ ተዘርጊሓ እያ። ኣደ ስዉእ ወዲ ጎረቤት ማይ ከይስትያ ከማን ተሰዲዱ እቲ ወዲ ጎረቤት። እቲ ወዲ ጎረቤት ከማን ጎረቤት እያ ኢሉ ነቲ ኣደ ስዉእ ከይስትያስ ከይዱ ወፂኡ። ኤርትራ ከ ብሕጂ 30 ዓመት ኣይትዕረን እያ። ሓቂ ዶ ክንዛረብ? ዓሚ እያ። ኣነ ኩሉ እየ ዝከታተሎ፣ ኣብ ዩቲዩብ ዝወፅእ ኩሉ እየ ዝከታተል ኣነ። መዓልታዊ ኣብ ቅድሚ ኣቦይ ቀሺ ኩሉ ግዜ ንግሆ ንግሆ እየ ኣነ ዝበኪ። ጸሎት ከይገብር። ብርሃን ካባኻ፣ ራህዋ ካባኻ እዩ መድኃኔ ዓለም ይኣክል በለና። ሓጢኣትና ገዲፍካ ተዓረቐና እየ ዝብል ኣነ። ንምንታይ ንሕና ርጉማት ኢና? ሓው ንሓው ከም ዘይንተኣማመን ገይርና። ጎረቤት ንጎረቤት ከም ዘይንተኣማመን ገይርና። ኣብ ኣስመራ ከዓ ከምኣ እያ ደላ። ንተኣማመን፣ እምነት ይሃልወና። ኣነ ከዓ ኣምነኩም እየ በዛ ነብሰይ። ንተኣማመን፣ እምነት ይሃልወና። እግዚኣብሔር ኣምላኽ ብእምነት እዩ ጠጠው ኢሉ ዘሎ። ዓንዲ የብሉን። እምነት ናህና ግን የድልዮ ኣሎ። ሕውነት ናህና የድልዮ ኣሎ። ጸሎት ናህና የድልዮ ኣሎ። ጳጳሳት ዝኣኽሉ ፈቆዶ ኤውሮጳ መጺኦም ክሕስዉ ምስ ረኣኹም ኣነ ዓለም ተወዲኣ ኢለ እየ ኣነ። ጳጳስ ተገዚቶም ከለዉሲ ባዕሎም ሽመት ወሲዶም። ኢሳያስ ኣፈወርቂ ግን ክኸይድ ክጠፍእ እዩ። ኣነ እብለኩም ኣለኹ። ኢሳያስ ኣፈወርቂ ክኸይድ ክጠፍእ ጆርጅ እዩ ደሎ። ትማሊ ሪኢኹም ሪኢኹም ትኾንኩም። መርዓዊ ኮይኑ ጃምቦ ኮይኑ ዝበሎ ኣበይ እዩ? ንፈልጦ እኮ ኢና። ስለዚ ሲ ኢሳያስ ኣፈወርቂ ሞራሉ ተሰይሩ እዩ። የለን ኢሳያስ ኣፈወርቂ። የለን። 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 ኢሳያስ ኣፈወርቂ የለን። ኤርትራዊ ኣይኮነን። ንህግደፍ ዝሕግዝ ኤርትራዊ ኣይኮነን። ኤርትራዊ ዝኾነ ሃገረይ ይበል ሕጂ። ይኣክል ይበል ሕጂ። ይኣክል ይበል ሕጂ። ኣንስትኹም ኣምጽኡ። ኣንስትኹም ኣምጽኡ፣ ንስኹም ሓቂ። ኣንስቲ ህግደፍ ረኣይወን ተዓጢቐን ክስዕስዓ ከለዋ። ኣነ ግን ኣይስዕስዕን እየ። ኤርትራ ናጽነታ ምስ ወሰደት ግን ዋላ ደቀይ ሒዘ እውን ክስዕስዕ እየ። ከም ትረኣኹማ ማማ ጉዒ ዓቢ ታሪክ እያ ጽሒፋ ዘላ። ኦረዲ ካብ ምድጋፍ ገዲፋ ወፂኣ ኣብ ላይቭ፣ ወፂኣ ኣብ ፓብሊክ፣ ብጣዕሚ ብዙሕ ጉስጉስ ኣላ ነቲ ሓቂ። ኩሉ ሳዕ ኣብ ጎና ሓቂ ኣላ። መጀመርታ በዚ ኣነ ፈትዋ። ኣብ ካልኣይ ደረጃ ካብቲ ናታ ዝጀመረቶ መገዲ ናብ ድሕሪት ተመለሰትን እስካብ ሎማዓንቲ ትኽ ኢላ መገዳ ቅጽሎ ኣላ። ያ፣ ሳልሳይ መገዲ ኸዓ፣ ሳልሳይ ፖይንት እንታይ ፈትዋ ኸዓ፣ እሰር እናጻረፈያ ክንደይ ግዜ ሓዚና በክን ነይራ። ሃማን ኣብቲ ላይፍ ወፂኣ ስንታይ ናይ ብሓቂ ይስምዓ እቲ ጉዳይ ናይ ኤርትራ። ናይ ብሓቂ ስምዒት ኣለዋ። ግን ብዙሕ ሰብ እናጸረፈ ሃማን እስካብ ሎማዓንቲ ደው ኢላ ኣላ፣ ምሳና ኣላ፣ ኣብ ጎንና። ስለዚ ኣነ ዓቢ ክብሪ ኣለኒ ኣባኺ ማማ ጉዒ። ብጣዕሚ ብዙሕ መንእሰይ ንዒ ፈትወኪ። ንዓይ ሃማን ብዙሕ ደጊፍክኒ፣ ብዙሕ ግዜ ሞራል ሂብክኒ፣ ኣይርስዖን እዚ። ስለዚ ዕድመኪ ኣለኹ ኣብቲ ናትና ጉዳይ ክሕግዘና ከም ኣዴና ማለት ናትኪ ሓበሬታ ናትኪ መግለጺ ክዝርግሒ ኣብቲ ናተይ ቻነል ተረዲኡኪ። ኣነ ፈልጥ እሲ ዩቲዩብ ብዙሕ ኣይደልን ሂ ገንዘብ ክረብሕ ኣይደልን ሂ ኣብዚ ጉዳይ። ግን እዚ ገንዘብ ረብሖ ዘለና ነቲ ህዝቢ እዩ። እቲ ገንዘብ ተረቢሕና ናብቲ ህዝቢ ክምለስ ንዒ ኸዓ ክሓስበልኪ ኢና። እዚ ሽግር የብሉ ማማ ጉዒ። ንዑ ኢልና ሁና ንሰርሕ ዘለና። ግን ዩቲዩብ ዓቢ ፕላትፎርም ስለ ዝኾነ ናብ ብዙሕ ሰብ ይበጽሕ። ካብ ፌስቡክ ንላዕሊ ሰብ ይበጽሖ ዩቲዩብ። ስለዚ ማማ ጉዒ ተስፋ ክገብር እቲ ናተይ ዕድመ ቀብልዮ። ኣብ ሰሙን ሓንሳብ ወይ ክልተ ግዜ ናትኪ መግለጺ ንዓይ ክሰደለይ ይክእል እዩ። ኣነ ክዝርግሓልኪ ኣብዚ ነቲ መንእሰይ ናትኪ ሓበሬታ ክህብዮ፣ ካብቲ ሽጋራ ካብቲ ወልፍታት ክወጽእ፣ እቲ ቅኑዕ መገዲ ክከይድ፣ ናትኪ ሓሳብ ከኣ ናይ ፖለቲካ ትምህርቲ ኣሎ ተኮይኑ ክወስኸሉ፣ 10 ሚኑት 20 ሚኑት ተኮይኑ ከምኡ ኢልኪ ንዓና ድግፈና ዕድመ ይህበኪ ኣለኹ። ኣብ ካልኣይ ደረጃ ከኣ ኣዱ ብሊና። ብዙሓት ትብልኹም ስንታይ ኣዱ ብሊና ብላ ኣለኻ ኣብ ተሓለፈ ቪድዮታት ከምዚ ከዛሪብካ። እወ ኣዱ ብሊና ኣለዋ ብዙሕ ናታ ጌጋታት፣ እዚ ናይ ሃይማኖት ምቅያር ከምዚ፣ ግን እዚ ናታ ውልቃዊ ነገር እዩ፣ ቅድሚ ኣምላኽ ክሕተተሉ እያ። ተረዲእኩም? ግን በቲ ኮንፊደንስ፣ በቲ ህዝቢ ምዝራብ፣ በቲ ብዙሕ ህዝቢ ንዓዲ ግፋ፣ ብዙሕ ህዝቢ ንዓዲ ግፋ። ተረዲእኩም? ስለዚ ንዓና ከድልየና ኣብዚ ጉዳይ ንምንእሰይ ብዙሓት እሳ ክልውጥ ክእል እያ። ሓይሊ ኣለዋ፣ ፍልጠት ኣለዋ። ንባዕልኻ ኣደ እያ። ቆልዓ ይመስል ግን ኣደ እያ። ቆልዑት ወሊዳ እያ። ሞደርን እያ፣ ጻዕዳ ሰብኣይ ኣለዋ። ስለዚ ናይ ዴሞክራሲ ናይ ፍትሒ ኩሉ ፈልጦ እያ። ስለዚ ኣዱብሊና ህጃማ ሓለፈ መዓልታት ጽቡቅ ቁም ነገር ስለ ተዛረብኪ ናብቲ ቦታ ኣትሂ ዘለሂ ማለት ኣነ ሃማን ዕድመኪ ኣለኹ፣ ምሳና ብሓንሳብ ክሰርሒ ናትኪ ሓሳብኪ ክዝርግሒ ነቲ መንእሰይ ብፍላይ ኣብዚ ጉዳይ ነቲ መንእሰይ ክጉስጉሶ ካብቲ ወልፍታት ካብቲ ሕማቅ ነገራት ማለት ሽጋራ፣ ቁማር፣ መስተ፣ ባእሲ፣ ዘይድለካ ሱካ ሓፍ ኮፍ፣ ነንሒድካ ምጽራፍ፣ ኣውረጃዊ ጽልኢ፣ ሃይማኖታዊ ጽልኢ ካብኡ ከውፅኦ ናብቲ ቁኑዕ መገዲ ናብ ኣምላኽ ክመልሶ ናትኪ ሓገዝ ከድልየኒ። እዚ ዕድመ ተደሊሂ ብፁሩይ ብፅፉፍ ክሰርሕ ተደሊሂ እቲ ናተይ ዕድመ ተቀቢልኪ ኣነ ተስፋ ገብር ብጣዕሚ መስግነኪ፣ ብጣዕሚ ተሓጎስኩ። ስለዚ ዕድመ ክልኹ ኣብዚ ንህለ ስምዕዋ። ኣብዛ ክትገብር እሱ ቀዳማይ ጸላኢ ህግደፍ እዩ። ምሳይ ዝቃለስ እዩ ክነግረኩም። ቀዳማይ ጸላኢ ህግደፍ እዩ። ህግደፍ ሰታይ ደም ህዝቢ ኤርትራ፣ ህግደፍ ቀታሊ፣ ህግደፍ ሓራዲ፣ ህግደፍ ከዳዕ፣ ህግደፍ ጠላም፣ ሰረቕቲ። እስኻትክን ከዓኒ፣ እስኻትክን ከዓ ሰረቕቲ መጣቃዕቲ ዝነኾለ ቀዳዱ ትመልኣ። ብዘይካ ኢሳያስ የሱስ ክርስቶስ፣ ኣብ ክንዲ የሱስ ክርስቶስ ኢሳያስ የሱስ ክርስቶስ፣ የሱስ ክርስቶስ እናትብላ ደቅኽን ሓቂፍክን ደቂ እንዳማትክን ትሕርዳ። ደቅኽን ሓቂፍክን ደቂ እንዳማትክን ኣብ ድፋዕ ነቒጾም ኣብ ሊብያ ሕረዱ፣ ኣብ ሲና ሕረዱ። እስኺ ነዚ መስኪን ሓንቲ ዘይፈልጥ ክትዛረባ ተሕፍረክን ኣብ ልዕሊ ሬሳታት ክትስዕስዓ ጓይላ ጌርክን ዘይትሓፍራ ደፋራት። ኣነ እኮ ክልተ ዓይነት ኤርትራዊት ኣደ ከም ዘላ እያ ዝፈልጥ። ክልተ። እታ ፅሪቲ ኤርትራዊት ኣደይ ቅንዕቲ፣ እታ ቅንዕቲ ኤርትራዊት ኣደ ኣደይን ኣደ እዚኦም ኣብዚ ዘለውን እያ። ኣደይን ኣደ እዞም መሳድተይን እያ እታ ኤርትራዊት ኣደ ትበሃል። ኤርትራዊት ኣደ ኣብ ልዕሊ ሬሳታት ደቃ ኣይትስዕስዕን እያ። ኤርትራዊት ደቃ ኣደ ኣብ ልዕሊ ሬሳታት ደቃ ክራር ሒዛ ኣይትሓድርን እያ። ብዛዕባ እንታይ ኢኹም ክሪቲሳይዝ? መዓልትኹም ዘይትኸዱ ኣብ ዓዶም ሰፊርኩም ሲ ብዛዕባ ኢሳያስ ኣፈወርቂ ብለስድ ካንትሪ፣ ብለስድ ሃገርና፣ ብለስድ ፕረዚደንትና። ፕረዚደንት 10 ቆልዓ ውለድሉ ክኢሉ ድሕር ክኢልኪ። ከም የሱስ ካብ ኣሰብኡትክን ንላዕሊ እኳ ንኢሳያስ ኣፈወርቂ ተፍቅርኦ። ፍቕሪ ለክን ገለ ናይ ተኹሪር ኣለዎ እኮ እሱ። ካብ ኣሰብኡትክን ንላዕሊ ኢሳያስ እኳ ከም ብን ትብላ ካብ ዓራት ለይቲ። ኢሳያስ ብጣዕሚ ኣብ ካቴና ኣሲርክን ኢኹም ትኸዳ ሰብ ሓዳር ከለኽን። ኢሳያስ የሱስ ክርስቶስክን እዩ። ካቴና ኣሲርክን ኢኹም ትሓድራ። ኣብ ናይ መፍትሕክን ኢሳያስ፣ ኣብ ክሳድክን ኢሳያስ፣ ኣብ ሞባይልክን ኢሳያስ፣ ሰብ ሓዳር ተባሂልክን። እዚ ሰብኣይ ኣድሒኑ እዩ። እዚ ሰብኣይ ኣድሒኑ እዩ። ከምዚ በራዕራዕ ትብሎ ናብ ካልእክን፣ ገዛ ተጋጊኽን። እዚ እንዳ ቢተወደድ እዩ። እዚ እንዳ ድሩዕ እዩ። እዚ እንዳ ወዲ ዓሊ እዩ። እዚ እንዳ ውፅዓት እዩ። ኣንትን መጣቃዕቲ፣ እዚ እንዳ ድሩዕ እዩ። እንዳ ቢተወደድ እዩ እዚ ገዛ እዚ። ሰተይቲ ደም ሰብ፣ ሰተይቲ ደም ሰብ። ብዛዕባ እንታይ ክሪቲሳይዝ? ኣነ ዝገርመኒ ሲ ንምንታይ ቴሌፎን ኣብ እዝንኻ ግበራ ኢላቶ? እሰምዕ ኣለኹ እኮ፣ ኣቑሑት ሓፅብ ኣለኹ እምበር። ንምንታይ ቴሌፎን ኣብ እዝንኻ ግበራ ኢልክዮ? ንምንታይ? እዚ ካባኽን ላዕሊ ወዲ ሹቕ እዩ። ዘይትዛረቢ ሚድያ። We have blessed country, blessed president። ዋ፣ ኣቲ ኺደ በጃኺ ኢለኪ ክፍኢክን በጃኽን ናትክን መርገም እዩ ንዓና ዝልክመና ዘሎ። ናትክን መርገም ቁርሱሳት፣ ንቑጻት እግሪ፣ ጥርሙዝ እግረን፣ ጥርሙዝ እግረን። ቁናኖኽን ኣርተፊሻል፣ ሓፃዊና ዋርቅክን ኣርተፊሻል፣ ክዳንክን ኣርተፊሻል፣ ናብራኽን ኣርተፊሻል፣ ኩሉ ምጥቓዕ ሓሰውቲ። ቢላ፣ ቢላ ከይከደክን ህዝቢ ኤርትራ ከም ድሙ ወሊድክን ዝበላዕክንኦ። ኣብ ርእስኽን እየ ዘለኹ ከዓነ፣ ኣብ ርእስኽን እየ ዘለኹ። ዓጢቐልክን ብፍላይ እዘን ሹት ሹት ትብላ ለሓስቲ መዓኮር ህግደፍ ኣንስቲ። ኩሉ ፌክ፣ ኣልባሶኽን ፌክ፣ ወርቅኽን ፌክ፣ ዘረባኽን ፌክ፣ ናብራኽን ፌክ፣ ኣብዚ ካልእ፣ ኣብቲ ካልእ ፌክ። ኣነ ጅግና እየ። ጽቡቅ ገይረ ፈልጠኒ፣ ጅግና እየ ኣነ። ኣነ ክምርዖ ከለኹ ሲ እንታይ ኢለ መሲልኩም? ብፖለቲካ ከም ዘይቃወመኒ፣ ብዝኾነ ይኹን ኣነ ወፂአ ዝግዕሮ ዝዛረቦ ንህዝበይ ኢለ ዝቃለሶ ከም ዘይቃወመኒ ፈሪሚለይ ንዓይ። ይፈልጦ እዩ እንታይ ከም ዝዛረብ ኣነ፣ እንታይ ሓሳባተይ፣ መን ኤርትራዊት ምዃነይ ምስ ፈለጠ እንታይነተይ ጽቡቅ ገይሩ ይፈልጥ እዩ። ዝቃለሰሉ ዕላማ ይፈልጥ እዩ። ምሳይ ንኽቃለስ፣ ንናተይ ንፍትሒ ንለውጢ ክቃለስ ምሳይ ቃል ኣትዩለይ ንዓይ። ቃል ኣትዩለይ ምሳይ ክቃለስ ክሳዕ መጨረሻ። ንኤርትራ ንህዝቢ ኤርትራ። ፌክ። ወርቅኽን ቢሻ፣ ወርቅኽን ናይ ቻይና፣ ቁናኖኽን ቻይና፣ ክዳንክን ቻይና፣ ኩሉ ነገርክን ቻይና፣ ሜድ ኢን ቻይና፣ ሳኬሎ ቻይና። ሓንሳብ ምስ ተለውሰክን ትቕደዳ። ኣብዚ ኣለክን ዘምጽእ። እዚ እንዳ ቢተወደድ እዩ። እንዳ ድሩዕ እዩ እዚ። ተረዲእኩም ዶ? እዚ እንዳ ኣስቴር እዩ፣ እንዳ ጴጥሮስ ሰሎሙን እዩ እዚ። ሙሉቕ ካብዚኣ። ሙሉቕ። ስለዚ ኣብዚኣ ገጽክን ክርእየክን ኣይደልን እየ። ክርእየክንን ክሰምዐክን ኣይደልን እየ። እንትን ጠላማት። ያ። ከም ትሰምዕዎማ ብጣዕሚ ጽቡቅ ኣማን ክዛረብ ክእል እያ። ኣብዚ ሓቂ ዛረብ ኣላ። ህግደፍ እንታይ እዮም ገይሮም? ኢሳያስ እንታይ ይገብር ኣሎ? ኣብ ኤርትራ እንታይ ይካየድ ኣሎ? ኩሉ ሳዕ ኣብኡ እሳ ንዕንዕ ሃማን የብልን እያ። እቲ ናታ ፖለቲካል መርገፂ ኩሉ ሳዕ ሓደ እዩ። እቲ ካልእ ገብሮ ዘላ ንናታ ፓብሊሲቲ ተኮይኑ፣ ነቲ ናታ ቢዝነስ፣ እሱ ናታ ጉዳይ እዩ። ቅድሚ ኣምላክ ክሕተተሉ እያ። ከምኡ ብለክ ኣለኹ ኣብዚ ብላይ ዛረባ ኣለኹ ኣብቲ ናተይ መደብ ማለት ተደዊልክለይ ሃማን ደጊመ ከምኡ ክብለክ ክእል ማለት ሃይማኖት ምቅያር ናትኪ እዩ። ድላይኪ ከም ድላይኪ ቅየር ፀገም ዝበሃል የብሉን። ኩሉ ሃይማኖት ካብ ሓደ ኣምላኽ ይመፅ እዩ። ኣነ ንኩሉ ክብሪ ኣለኒ ባዕለይ። ኣነ ኣብቲ ጉንዲ እየ ዘለኹ ኩሉ ሳዕ እብለኩም። ግን ተቀይርካዮ ሃማን ነቲ ሃይማኖት ሽዑ ከምኡ ኢልካ ክቅፅሎ ክፍትን ኣለካ። እምነት ክህልወካ ኣለዎ። ስለዚ ንኩላትኩም ኣማን ሕብረታ ክርስቲያን ተኮይንኩም፣ ኣስላም ተኮይንኩም፣ ጃሁዲ ተኮይንኩም ተበርኪኽኩም ጸሎት ግበሩ ናብ ኣምላኽ። ኩሉ ሳዕ ተበርኪኽኩም ጸሎት ግበሩ። እቲ ናትኩም ኒስ ዳውን ከይድኩም ማለት ንኣምላኽ ተበርኪኽካ ጸሎት ገብረሉ። ደው ኢልካ እውን ጸሎት ገብረሉ። ተረዲእኩም? ንዓይ ከምኡ ሓንቲ ኣደ ሓቢራትንላ ብጣዕሚ ንኣምላኽ ዝኣምን ሰበይቲ። ኣነ ካብኡ ንድሕሪት ከምኡ እየ ገብሮ ዘለኹ። ቀደም ሃማ ከምኡ ገብር ነይረ ንእሽቶ ኣለኹ። ኩሉ ግዜ ንኣምላኽ ብጣዕሚ እየ ፈትዎ። ከምቲ በልኩም ኣነ ጠፊኤ ነይረ ሽዑ ኣብ ብዙሕ ወልፍታት፣ ኣብ ብዙሕ ሕማቅ ጉዳያት። ሕጂ ናብቲ ቁኑዕ መገዲ ተመሊሰ ናብ ቅድሚት ሓስብ ኣለኹ። ብናተይ ርእይቶ ሓደ ሰብ ጥራሕ ተፀርዩ ማይ ናሰተየ እቲ ፅቡቅ መገዲ ክኸዶ ክእል። መስተ ናሰተኻ ምስ ሰብ ናተባኣስካ ወልፍታት ናሓስካ ዓብዪ ስቴፕስ ክገብር ኣይክእልን ኣብ ላይፍ ኣይሰርሕኒ። ከምኡ ካብ ብዙሓት ኣለኹም ካልኦት ንፉዓት መንእሰይ ከም ኣብርሃም ፋ፣ ከም ዊንታ የማነ፣ ከም ፌቨን ዌንቸር ኣዴና ኣላ። ንዒ ሃማን ፈልጠኪ ርእየኪ ማለት ካታተለኪ ብጣዕሚ የምስግነኪ። ኣብ ቀጻሊ ሃማን ስለ ኣብ ጀርመን ዘለኺ ምሳኺ ክሰርሕ ደሊ እየ። ከምኡ ኤልሳ ጎይቶም ኣለዉ ብዙሓት እዮም። ሕጂ ኣነ ከምኡ ኢለ ቀስ እናበልኩ ንዓኹም ክጥርነፈኩም ክፍትን እየ። እዚኦም ውክሉ ዘለኹም ንህዝቢ ውክሉ ዘለኹም እዚ ፃውታ ይኾነ እንተደሊና ንሕና ምዕባለ ንባዕልና መጀመርታ ኣብዚ ክጥርነፍ ክእል ኣለና። እቲ መንእሰይ ብፍላይ ናብቲ ቁኑዕ መገዲ ክወስዶ ኣለና። እዚኦም ናይ ቲክቶክ ኣብ ዝሓለፈ ቪድዮ ዘምፃኽዎ መንእሰይ ንዖም ሃማን ክድግፎም ክእል ኣለና። ተረዲእኩም? ኣብቲ ቲክቶክ ኣለዉ ብዙሓት ኖንሰንስ ገብሩ ቁም ነገር ዘይብሉን ብመስተ ብገለ ከምዚ ስኢልካ ብፀርፊ ገለ ፃረፉ ከምዚ ሕጂ ከምዚ ሕጂ ብካሜራ መሊኣ ከሲሳቶ መቸም ቦጋ ብንም 3 ዓመት ዘቕዲቖም ገዝኡ ጠሊቕዎ ገለ ጠሊቕዎ ኣታ ኸይረክት my friend በቃ በረቕረቕ ኣይትበል ሃገረሰብ። ግን ኣለዉ ንፉዓት ናይ ብሓቂ ፅቡቅ ነገራት ገብሩ ፅቡቅ መደባት ከምፁ ኣብቲ ሓለፈ ቪድዮ ሃማን ብኦም ተዛሪበ ንህለ ሕጂ ፎር ኤግዛምፕል ከምዚ ትፈልጡ ዶ ኤርትራውያን ተጋደልቲ ካራተ ይመሃሩ ከም ዝነበሩ? እዚ ብድሕረይ ትርእይዎ ዘለኹም ሃርነቡ ቺባ ዝበሃል ካብ ቶክዮ ጃፓን ዝመጸ ናይ ካራተ መምህር ኣብ 1979 ንኣስታት 700 ተጋደልቲ ካራተ ክምህር ክኢሉ። ብዛዕባ እዚ ዝያዳ ከተንብቡ ተደሊኹም ኩሉ እቲ ሊንክ ማለት እዩ ኣብዚኣ ሙዚት ብርሃነ ትበሃል ፌስቡክ ፔጅ ኣብኡ ክገድፎ እየ፣ ኣብኡ ኣቲኹም ከተንብቦ ትኽእሉ። ስለዚ ከምኡ ኣለዉ ናይ ባዕልኩም ንፉዓት ዝኾኑ መንእሰይ። ንሕና ከዓ ብዞም መንእሰይ ክዛረብ ክእል ኣለና፣ ምስኦም ብሓንሳብ ተሓቢርና ክሰርሕ ክእል ኣለና። እቶም መንእሰይ እዮም ተስፋ ናይቲ ሃገር፣ እቶም ዓበይቲ ክርዳእኩም ኣለዎ። ንስኹም ጥራሕ ናብ ቅድሚት ክትጥምት የብልኩምን፣ እቶም ብድሕሪኦም ዘለዉ ሃመን ረእይዎ። እቶም መንእሰይ ከዓ ደቅኹም እዮም። እቶም ናትኩም ደቅኹም ጥራሕ ክትጥምትዎም የብልኩምን። እቶም ላይፋት ወፂኦም ሪኦኩም ዘለዉ ብዙሓት ኣለዉ፣ ፃረፉ፣ ህዝቢ ፀርፉ። ምስቶም ደቅኹም ከምኡ ኹም ዛረቡ፣ ምስቶም ደቅኹም ተኮይንኩም ከምኡ ኹም ፃረፉ። ምስቶም ደቅኹም ብፍቕሪ ተከባቢርኩም ነበሩ። ኣብቲ ላይፋት ወፂኹም ግን ቅድሚ ካልኦት መንእሰይ ዓውልኩም ፃረፉ። እንታይ ዓይነት ጠባይ እዚ? ፀርፍ ተንክ ቅድሚ ደቅኻ ፀረፍ፣ ቅድሚ ካልእ ሰብ ፃረፍ። ተረዲእኩም? መን ይፃረፍ? ፈራሕ እዩ ጥራሕ ፃረፍ። ፈራሕ ሰብ እዩ ጥራሕ ፃረፍ። ተረዲእኩም? ዝፈርሕ ይፀርፍ። ስለዚ ፀርፊ ግደፍዎ፣ ቁም ነገር ንግበር። ብሓንሳብ ተሓቢርና ንስራሕ። ኣብ ቀፃሊ ምሳኹም ኣለኹም ናትኩም ሓውኩም ኣብርሃም ጉላ ዲያስፖራ። በዓል ሰላማ። ቻው፣ au revoir።